ኣውፁና፣ እታ ግዜና ክንጥቀመላ። እግዚኣብሔር ዝተመስገነ ይኹን። እታ ማዕፆ ዕፅው ኣብልዋ። ቃል እግዚኣብሔር ክቡር እዩ። ኣሜን። ምኽንያቱ እቲ ቃል ንሱ ኣምላኽ ስለ ዝኾነ። እግዚኣብሔር ይባረኽ። እምበኣር መልእኽተይ ሕጅስ ኣብዛ ሃገር ክንፈሪ ኢና። ኣርእስተይ እምበኣር ሕጅስ ኣብዛ ሃገር ክንፈሪ ኢና። ኣሜን። ምፍራይ ይኹነልና። ነዛ ማሕበር ምፍራይ ይኹነልና። ንምድርና ኸዓ ምፍራይ ይኹነልና። እግዚኣብሔር ይመስገን። እዚ ቃል እዚ ኢሳቅ እዩ ዝዛረቦ ዘሎ። ናይ እምነት ቃል ኢሳቅ ናይ ኣምላኽ ሰብ ዝእውጆ ዘሎ። እዛ ጥቕሲ ኣብ ታሕቲ ተጻሒፋትልና ኣላ። ኢሳቅ ኣበየናይ ህሞት እዩ ነዚ ቃል እዚ ቃል ተስፋ ዝዛረበሉ ዘሎ? ኣብታ እግዚኣብሔር ዝሃቦ ምድሪ ነቦኡ ኣብርሃም ወሪስዋ ድዩ? ኣይወረሳን። መጽሓፍ ቅዱስ ክዛረበና ከሎ ኣብታ እግዚኣብሔር ዝሃቦ ምድሪ ከም ስደተኛ እንዳነበረ ከሎ ንዕኡን ንጓሶቱን ብዝገብሮ ዘበለ ተጻብኦ ዝመጾ ዝነበረ ግዜያት እዩ። መጽሓፍ ቅዱስ ክዛረበና ከሎ ጓሶት ኢሳቅ ዒላ ይኹዕቱ እሞ ማይ ምስ ፈልፈለ መጺኦም ከኣ ጓሶት ፍልስጤማውያን ይደብዩሎም ነበሩ። ከም ዘይነበረ ይገብርዎ። ካልኣይ ግዜ ከምኡ። ኣብ ሳልሳይ ግዜ ግና እግዚኣብሔር ፍትሒ ምስ ኣውፀአ ነዛ ቃል እዚኣ ኢሳቅ ይዛረቦ ኣሎ። 26 22 ዘፍጥረት። ካብኡ ድማ ገዓዘ፣ ካልእ ዒላ እውን ኳዓተ፣ ብዛዕባኡ ግና ኣይተባእሱን። ሕጅስ እግዚኣብሔር ኣርሒብልና እዩ እሞ ኣብዛ ሃገር ክንፈሪ ኢና ኢሉ ኸኣ ስሙ ራሕቦት ኣውጻሉ። ራሕቦት ማለት እምበኣር ኣብዛ ሃገር ክንፈሪ ኢና። ቃል ተስፋ ከነስተውዕለሉ ዘለና ክልተ መገድታት ክንረኽቦ ንኽእል ኢና። እቲ ሓደ ኣነ ንስኻትኩምን ናይ ኣምላኽ ሰባት ቃል ተስፋ ከነውፅእ ከሎና ነቶም ቃል ዝመጻሎም ኣማልኽቲ እዮም ዶ ዝብል ጽሑፍ ኣየሎን ከም ዝበለ ኣብ ነገራት በቲ ናይ እምነት ቃል ካብ ውሽጥና ዝምንጩ ንመልኽ ኢና። ኣብቲ ሓደ ናይ ተስፋ ቃል ከኣ እግዚኣብሔር ባዕሉ ዝዛረቦ ቃል እዩ። ኣብቲ ሓደ ኣነ ንስኻትኩምን ናይ እምነት ቃል ተስፋ ከነውፅእ ከለና፣ ኣብቲ ካልኣይ መገዲ ግና እግዚኣብሔር ዘውፅኦ ቃል ተስፋ ንህዝቢ እዩ። ኣሕዋተይ፣ ኣብቲ ናተይ ናትኩምን ናይ እምነት ቃል እዩ ንጸባበዮ። ኣብቲ ናይ እግዚኣብሔር ስራሕ ግና ሓደ ነገር ኣሎ። ኩሉ ግዜ ከም ናይ ኣምላኽ ሰባት እቲ ናይ እግዚኣብሔር በረኸት ኣባና ብልክዕ ንኸይፈስስ ዝገብሮ ዘሎ ምስጢራዊ ድኻማትና፣ እቲ ምኽንያት ንሓሳባት እግዚኣብሔር ተስፋታቱ ከምቲ ዝግባእ ከም ቃል ኣምላኽ ኣነ ንስኻትኩምን ክንዓዪ እንድሕር ዘይጀሚርና፣ እግዚኣብሔር ንህዝቡ ዝኣተዎ ተስፋ የቋርጽ። ከመይ ገይሩ? እግዚኣብሔር ተዛሪቡ እንዲዩ ክንብል ንኽእል ኢና። ክልተ መልእኽትታት። ተስፋ እግዚኣብሔር ኣብ ህዝቡ። ቀዳማይ፣ እግዚኣብሔር ተስፋ ንህዝቡ ተይልዎ ክገብሮ ብግዲ። ኣብቲ ካልኣይ ግና እግዚኣብሔር ንህዝቡ ተስፋ ሂብዎ ከብቅዕ ናይ ህዝቡ ዕዮ፣ ናይ ህዝቡ እሙንነት፣ ናይቲ ባርያ ተጸዊዕዎ ዘሎ ስራሕ የድሊ። ትርእይዎ ኣለኹም? ኣብነት ክንርኢ። ባዕሉ ጎይታናን መድሓኒናን የሱስ ክርስቶስ ኣብዚ ምድሪ እዚ ሰብ ኮይኑ ክግለጽ ከሎ፣ ኣብ ሉቃስ እንድሕር ኬድና፣ ኣብቲ መወዳእታ ውዕለት መስቀል እንዳቐረበ ክመጽእ ምስ ጀመረ፣ የሱስ ክርስቶስ ከምዚ ኢሉ ጸልዩ። ኣቦ፣ ፍቓድካ እንተኾይኑስ፣ እዛ ጽዋእ እዚኣ ካባይ እንታይ ትግበር? ትሕለፍ። ኣምላኽ የሱስ ክርስቶስ ሕጂ ከይጸለየ ከሎ፣ ገና ከይተወልደ ከሎ፣ ንደቂ እስራኤል ተስፋ ዝሃቦም ቃል ነይሩ። እንታይ ዝብል? መድሓኒ ክውለድ እዩ። እንታይ ክገብር? ንኣህዛብ ናብ ምድሓን ዘምጽእ። ኣምላኽ ተስፋ ዝሃበና ክንሱ ከብቅዕ ክፍጸም ዘለዎ ድዩ? የሱስ ክርስቶስ ግን ሰብ ኮይኑ ተገሊጹ ክፍጽሞ ዘለዎ የሱስ እዩ ነይሩ። ትሪእዎ ኣለኹም? እግዚኣብሔር ዝሃቦ ንህዝቡ ተስፋ ክኸውን ከሎ ክፍጸም ዘለዎ ግን ኣብ መን እዩ? ኣብ የሱስ ጥራይ እዩ ነይሩ። ግን ከምዚ ኢሉ፣ ኣቦ፣ ፍቓድካ ደኣ እምበር ፍቓደይሲ ኣይኹን። ፍቓድ ኣምላኽ ግን እንታይ ነይሩ? የሱስ ብመስቀል ክሓልፍ፣ የሱስ ንዓይን ንዓኻትኩምን ከድሕን፣ ንዓይን ንዓኻትኩምን ከኣ ናብታ እትመጽእ ሰማያዊት ቤት ከእትወና እንተኾይኑ፣ ብመስቀል የሱስ ክሓልፍ ክኽእል ኣለዎ። ትሪእዎ ኣለኹም? እቲ ካልእ ስራሕ ናይ እግዚኣብሔር ንሕደጎ። እቲ ናትና ግና ናትና ክንገብሮ ይግባኣና። እምበኣር ኣብዚ ቃል እዚ ክንርኢ ከለና፣ ኢሳቅ ዝዛረቦ ዘሎ ቃል ተስፋ ባዕሉ እዩ። ንቃል ተስፋና ብእምነት ከነውፅኦ ከለና እግዚኣብሔር ይሰምሮ እዩ። ኣብቲ ናይ እግዚኣብሔር ቃል ተስፋ እስከ ክንመጽእ። ሃጌ ምዕራፍ 2 ካብ 3 ስጋብ 9 ዘሎ ከነንብቦ እቲ ዝበለጸ። ኣብዚ ቃል እዚ፣ እዚ ነቢ እዚ ቅድሚ ጎይታናን መድሓኒናን የሱስ ክርስቶስ ቅድሚ 520 ዝነበረ ዓመተ ምህረት እዩ ነይሩ። እዚ ነቢ እዚ ደቂ እስራኤል ካብ ባቢሎን ኣብ ዝተመለስሉ ዝነበረ ነቢ እዩ። ኣብ ዕዮ ቀጽሪ ቤት እግዚኣብሔር ዝዓዪ ዝነበረ ነቢ እዩ። ምምላስን ምጥጣዕን ደቂ እስራኤል ዝርእን ዝዓይን ዝነበረ ነቢ እዩ። እሞ ኸዳ ብኡ እግዚኣብሔር ንህዝቡ ይዛረብ ነይሩ። ብዙሕ ቃል ተስፋ እግዚኣብሔር ንደቂ እስራኤል ኣትዩሎም። እዚ ቃል እዚ ክዛረብ ከሎ ግን ነዊሕ ስለ ዝኾነ ካብ 3 ስጋብ 9 ዘሎ ክነንብቦ። ከምዚ ይብል ቃል እግዚኣብሔር፣ ነዛ ቤት እዚኣ በቲ ቀዳማይ ክብረታ ዝረኣየ ካባኻትኩም ተረፍ ዘሎ መን እዩ? ሕጂ ዓንያ። እቲ መጀመርታ ዝነበረ ክብረት ቤት መቕደስ እግዚኣብሔር ዝረኣየ ካባኻትኩምሲ መን ኣሎ? ሕጂ ኸ ከመይ ኮይና ትርእይዋ ኣለኹም? ኣብ ኣዒንትኹምሲ ከምዘየላ ዶ ኣይኮነትን? ሕጂ ኸኣ ዎ ዘሩባቤል ጽናዕ ይብል እግዚኣብሔር። እግዚኣብሔር ዝተመስገነ ይኹን። ትሕት ኢሉ ሽዑ ካብ 6 እግዚኣብሔር ጎይታ ሰራዊትሲ ከምዚ ይብል ኣሎ፣ ገና ሓደ ግዜ ብሓጺር ግዜ ክኸውን እዩ። ኣነ ንሰማይን ምድርን ባሕርን ንንቑጽን ንቑጽን ከነቓንቕ እየ። ንኹላቶም ኣህዛብ ከነቓንቖም እየ። ናይ ኩላቶም ኣህዛብ ክቡር ነገር ከምጽእ እየ። ኣነ እውን ነዛ ቤት እዚኣ ብኽብሪ ክመልኣ እየ ይብል እግዚኣብሔር ጎይታ ሰራዊት። ብሩር ናተይ እዩ፣ ወርቂ ኸኣ ናተይ እዩ ይብል እግዚኣብሔር ጎይታ ሰራዊት። ካብቲ ቀዳማይሲ እቲ ዳሕረዋይ ክብሪ እዛ ቤት እዚኣ ክበልጽ እዩ ይብል እግዚኣብሔር ጎይታ ሰራዊት። ኣብዛ ቦታ እዚኣ ሰላም ክህብ እየ ይብል እግዚኣብሔር ጎይታ ሰራዊት። ይብል እግዚኣብሔር ጎይታ ሰራዊት። ይብል እግዚኣብሔር ጎይታ ሰራዊት። ኣብዚ ቃል እዚ ክንሪኦ ከለና ይብል እግዚኣብሔር ጎይታ ሰራዊት። ቃል ተስፋ ዝህቦም ዘሎ መን እዩ? እግዚኣብሔር። ንመን? ንደቂ እስራኤል። ኣበየናይ ህሞት? ቤት መቕደስ ብሰሎሞን ምስ ተሃንጸት፣ ባቢሎን ምስ ከዱ፣ ቤት መቕደስ ምስ ዓነወት፣ ድሕሪ 70 ዓመት ምምላስ ኮይኑ ምስ ተመልሱ፣ እግዚኣብሔር ዝዛረቦም ዘሎ ዘረባ እዩ። ህዝቢ ኣምላኽ ነስተውዕል። ኣበየናይ ቃል እዩ እግዚኣብሔር ዝዛረቦም ዘሎ እንድሕር ክንብል ኮይና፣ ንሱ ንኹሉ ነገር ክገብር ክኢላ ስለ ዝኾነ፣ ኣብ ማንነቱ ተኣማሚኑ ጥራይ እዩ። ግን ሓደ ነገር ኢልዎም። እግዚኣብሔር ዝተመስገነ ይኹን። እስከ ብልብኹም መገድኹም ሕሰቡ ኢሉ። ስለምንታይ እግዚኣብሔር ከምዚ ኢሉ እንድሕር ክንብል ኮይና፣ ቤት እግዚኣብሔር ዓንያ ኮላ ንቤቱ ንምህናጽ ዝሸባሸብ ህዝቢ በዚሑ። ንስግኡ ንምዕያይ ዝሸባሸብ ወለዶ በዚሑ። እስከ ብልብኹም መገዲ እግዚኣብሔር ሕሰቡ ኢልዎ። ቤተይ ዓንያ ኮላ ቤትኩም ክትሃንጹስ ግዜኡ እዩ። ኣብ ዘመንና ንሓሳብን ዕላማን እግዚኣብሔር ሓዲግና ንስጋና ዋጋ እንኸፍል ማእለያ ዘይብልና ህዝቢ ኢና። ግን እግዚኣብሔር እቲ ዝጸውዓና፣ እቲ ተዳልዩልና ዘሎ ውርሻ ካብ ምድራዊ ነገር ኣዝዩ ብዝበልጽ ነገር እዩ ተዳልዩልና ዘሎ። ኣሜን። ምድራዊ ነገር ዓስቢ ክንወሃብ ናይ ወርሒ ደሞዝ ንሓንቲ ደቂቕ ግዜና ንእግዚኣብሔር ነቲ ዘስርሓና ሰብ ከይሰረቕናዮ ወርሒ ሙሉእ ንሰርሕ። ዓስቢ ናይ ምድሪ ክንቅበል፣ ዓስቢ ናይ ሰማይ ደኣ ከምኡ። ስለዚ እዚ ህዝቢ እዚ ብልብኹም እስከ መገዲ እግዚኣብሔር ሕሰቡ ይብሎም ኣሎ። እንታይ ስለ ዝኾነ ኢና እንድሕር ክንብል ኮይና፣ ድኻም ናይዚ ህዝቢ እዚ ክነብል። ሰሎሞን ነዛ ቤት እዚኣ ክሃንጻ ከሎ ብውሕሉል ጥበብ ብዝመልኦ ኣብ 7 ዓመት ሃኒጽዋ። ንቤት መቕደስ ኣብ 7 ዓመት ሃኒጽዋ። ኣብ ቀዳማይ ነገስታት ኬድና ክንሪኦ ንኽእል ኢና። ዝዓነወት ቤት መቕደስ ንኽሃንጹ ኣብ ርእሰ ርእሲ ምጺኻ ካብቲ ዘሎ ኣእማን ጌርካ ንምህናጽ ግና 46 ዓመት ወሲዱላ። እቲ መካበብያ ዝሃነጸ ወለዶስ ህንጸት ቤት መቕደስ ኣርኪቡ ዶ? ኣየርከበን። ኣየርከበን። ስለዚ እዚ ኣበይ ንረኽቦ እንድሕር ክንብል ኮይና፣ ብ46 ዓመት ዝተሃንጸ ንስኻ ዶ ኣብ ሰለስተ መዓልቲ ክትሃንጾ ትኽእል ኢኻ ኢሎሞ ንጎይታ። 46 ዓመት ወሲዱሎም። ህዝቢ ኣምላኽ ሕቶ ኣለኩም ዶ? እሞ እግዚኣብሔር ኣብዚ ቃል እንታይ ዝብል ዘሎ? ኣነ እግዚኣብሔር ሰራዊት ይብል ኣለኹ። ሕጂ ሃፍቲ ኣህዛብ ኣምፅኤ ነዛ ቤት እዚኣስ እንታይ ክገብራ ኢሉ? ካብቲ ዳሕረዋያስ ኣዝዩ ብዝበልፅ ነገር ገይረ እንታይ ክገብራ እየ? ክሃንፃ እየ። ኣሜን። ኣብ ኣዒንትኹም ከምዘየላ ዶ ኮይና ትረኣየኩም ኣየላን ኢልዎ። ከምኡ ዶ ኣይኮነትን ዘላ? እወ። ንምንታይ ደኣ እግዚኣብሔር ዝበሎ ቃል ተስፋ ዘይፍጽሞ? ኣነ ንስኻትኩምን ኢና ነቲ ቃል ተስፋ ዝመጻልና ፈጸምቲ እንኸውን። ኣብዚ እቲ መልእኽቲ። ባሕሪ ንምጅዳድ ናይ እግዚኣብሔር ስራሕ እዩ። በትረይ ንምልዓል ግና ናይ ሙሴ ስራሕ እዩ። ትርእይዎ ኣለኹም? ስራሕ እግዚኣብሔር ክንፈልጥ፣ ስራሐይን ስራሕኹምን ክንፈልጥ እቲ ዝበለጸ እዩ። ቃል ተስፋ ኣለዎም ዶ? እወ ኣለዎም። እንታይ ክገብሩ? ባሕሪ ተሳጊሮም ናብታ እግዚኣብሔር ዘዳለወሎም ምድሪ ክርስተይዋ። እሞ እንታይ ኮይኖም ተኸልኪሎም? ሙሴ ክገብሮ ዘለዎ ስራሕ ክገብር ኣለዎ። ናብ እግዚኣብሔር ኣጣሚሩ። ዎ እግዚኣብሔር፣ ፈርዖን መጺና፣ እንታይ ትጽበ ኣለኻ? ረድኤትካ ንደሊ ኣለና። ምሳኻ ኣብ ኢድካ እንታይ ኣሎ? በትርኻ ዘርግሕ፣ ናባይ ኣይተእዊ። እቲ ካልእ ስራሕ ናተይ እዩ። ንስኻ ግና እንታይ ግበር? ኢድካ ዘርግሕ። ኣነ ንስኻትኩምን ልበይን ኣእዳውኩምን ምስ ናይ እግዚኣብሔር ዕዮ ክጸንዕ ይግብኦ። ነቲ ዝተባህለኒ ቃል፣ ነቲ ዝተዋህበኒ ኣገልግሎት ዕዮ ኣብ መፈጸምቱ ከብጽሖ ይግብኣኒ። ምኽኒተይ ተቐቢለ ቀቢረዮ፣ ናይ እግዚኣብሔር ዕዮ ንምንታይ ዘይተኻወነ ክብል ግን ኣይክእልን እየ። መኽሊት ተቐቢለ ዘለኹ ኣነ፣ እቲ ወሃቢ ኸኣ እግዚኣብሔር። ንምኽሊተይ ከሽርፎ ዘለኒ ኣነ ንስኻትኩም እዩ። ራሕቦት ክኾነልና ኢድና ጠሚርና ራሕቦት ክኾነልና እግዚኣብሔር ክረድኣና እዩ እንተበልና ኣበደን። ንራሕቦትና ፍረ ዘምጽእ ንቓል እግዚኣብሔር ኣነ ንስኻትኩምን ምስ ንሰማማዕ፣ ብሓሳብ እግዚኣብሔር ምስ እንወሃሃድ፣ ንዕላማ እግዚኣብሔር ልብና ምስ ነዳሉ እግዚኣብሔር ራሕቦት ክገብረልና እዩ። ትርእይዎ ኣለኹም? እግዚኣብሔር ፈትዩ ኣሎ። ንማሕበሩ ክበጽሓ ፈትዩ ኣሎ። ንምድርና ክበጽሓ ፈትዩ ኣሎ። ንምጽንናዕ ክገብር ፈትዩ ኣሎ። ንሱ ኩሉ ግዜ ምስ ውጹዓት ለዋህ ኣምላኽ ስለ ዝኾነ። ግና ኣቱም ተረርቲ ክሳድ ከም ዝበለን ደቂ እስራኤል፣ ኣነ ንስኻትኩምን ልብናን ክሳድናን ካብ ምትራር ተመሊስና ንእግዚኣብሔር ዝኸውን ልቢ ከነዳሉ ይግባኣና። ኣሕዋተይ፣ ኣብዚ ምድሪ እዚ፣ ኣብ ዘለናዮ ምድሪ፣ ብስጋዊ ነገር ክንሪኦ ከለና፣ ካብ ምድርና ዝበልጽ ጣዕምን ብላዕ ስተን ተኸደንን ክንረኽበሉ ንኽእል ኢና። ብርግጽ፣ ዝበዝሐ ደቂ ህዝበይ ክንሪኦ ከለና ግን፣ ብዝተፈላለየ ነገር ተታሒዙ ሰላሙ ዝተወስደ ህዝቢ እዩ ዘለና። ኣነ ንስኻትኩምን ምስ ቃል እግዚኣብሔር ተሰማሚዕና፣ ትሕት ንዝበሉ ከነተስእ እንድሕር ዘይክኢልና፣ ንዝተጨነቑ ሰላም ክንመልስ ተደይ ኣጸናኒዕና፣ እግዚኣብሔር ብመን ክዓይ? ብዝተጨነቑ ሰባት ክዓይ እግዚኣብሔር ትጽበዩ? ሰላመይ ይህበኩም፣ ሰላመይ ከኣ ይሓድገልኩም። እታ ኣነ ዝህበኩም ሰላም ከምታ ዓለም እትህበኩም ሰላም ኣይኮነን ክብል ከሎ፣ ዝማቐል ነገር ስለ ዘለና እዩ ሓዲግና ከይዱ። እንታይ ስለ ዝገበረ? ዝወሃብ ሂቡ እዩ ከይዱ የሱስ። ስለዚ እዚ ራሕቦት ዝበሃል ነገር ዓመተ በረኸት ፍረን ሽሻይን ክኾነልና፣ ኣነ ንስኻትኩምን ንተስፋ ኣምላኽ ተጸባቢና ብእምነት ክንዓዪ ይግብኣና እዩ። እዚ ናይ እግዚኣብሔር ቃል። ኣምላኽ ይባርኩም። ኣሜን።